ዕዙዝ ሰላምታ ናብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ዓርቢ 21 ጥሪ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ክሳብ ፍጻሜ ንምክትታልኩም ብኽብሪ ዝዕድም ኤርምያስ ገብረ ዶሌ። ፈለማ ኣርእስታቱ። ትማሊ ብዝተገብረ መርመራታት 45 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 106 ድማ ተፋንዮም። መበል 22 ዓመታዊ ፌስቲቫል ኤርትራውያን ተቐማጦ ኣውስትራልያ ብዝተፈላለየ መሰናድኦታት ተኻይዱ። ኣብ ንኡስ ዞባ ዓዲ ዃላ 276 መንእሰያት ብሞያ ሰልጢኖም። ቻይናን ሩስያን ኣብ ልዕሊ ሰሜን ኮርያ ሓድሽ እገዳ ክጸድቕ ንዝቐረበ እማመ ብናይ ቀውፊ መሰለን ዓጊተንኦ። ሩስያ ዕዉት ክትብል ዝገለጸቶ ፈተነ ክሩዝ ሚሳይል ከም ዘካየደት ሓቢራ። ኣብ ጋና ብዝተኸስተ ሓደጋ ነትጒ ብውሕዱ 17 ሰባት ከም ዝሞቱ ተገሊጹ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመርን መወሸብን ማእከላት ዞባታት ማእከል፣ ደቡብ፣ ሰሜናዊ ቀይሕ ባሕርን ጋሽ ባርካን ብዝተገብረ ናይ ላቦራቶሪ መርመራታት 45 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ 34 ካብ መመርመሪ ማእከላት ዞባ ማእከል ኮይኖም፣ ኣድራሻኦም ማይ ተመናይ፣ ጎዳይፍ፣ ገዛ ባንዳ፣ ሰምበል፣ ደንበ ሰምበል፣ ኣኽርያ፣ ዓዲ ጎምበሎ፣ እምባደርሆ፣ ጸዓዘጋ፣ መንደፈራ፣ ዓዲ ዃላን መንሱራን፣ ሽዱሽተ ካብ መመርመሪ ማእከላት ዞባ ደቡብ ማለት ኣርባዕተ ካብ መንደፈራ፣ ክልተ ካብ እምኒ ሓይሊ፣ ሰለስተ ካብ መወሸቢ ማእከላት ዞባ ሰሜናዊ ቀይሕ ባሕሪ ማለት ክልተ ካብ ኣፍዓበት፣ ሓደ ካብ ባጽዕ ከምኡውን ክልተ ካብ መመርመሪ ማእከል ዓሊ ጊድር ዞባ ጋሽ ባርካን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 106 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9160 በጺሑ ኣሎ። 8546 ካብዚኦም ሓውዮም ዝተፋነዉ፣ 89 ብሞት ዝተፈልዩ፣ 525 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 20 ጥሪ 2022። መበል 22 ዓመታዊ ፌስቲቫል ኤርትራውያን ተቐማጦ ኣውስትራልያ ወትሩ ንኹሉ ድልዋት ኣብ ትሕቲ ዝብል ቴማ ብ15ን 16ን ጥሪ ብዝተፈላለየ መሰናዶታት ኣብ ከተማታት መልበርንን ፐርዝን ተኻይዱ። ብመልክዕ ጸብጻብ ንዝተዳለወ ትሕዝቶ ሚካኤል ሓድጉ ከቕርቦ እዩ። ኣብ ከተማ ሜልበርን ኣብ ዝተኻየደ ጽምብል፣ ሓላፊ ህዝባውን ኮማውን ጉዳያት ኣቶ ያሲን ዑመር ኣብ ዘስምዖ ቃል፣ ንኣገዳስነት ፌስቲቫል ኣብ ምድልዳል ሃገራዊ ጥምረት፣ ምኹስኳስ ሃገራዊ ባህልን መንነትን፣ ከምኡ እውን ምሕያል መደባት ሃገራዊ መኸተ ብምጥቃስ ሰናይ ምንዮቱ ገሊጹ። ኣቦ ወንበር ማሕበረ ኮም ዞባ ቪክቶርያ ኣቶ ኪዳነ ግንቦት ብወገኑ፣ ንድምቀት ናይቲ ፌስቲቫል ኣበርክቶ ንዝገበሩ ወገናት ኩሎም ድሕሪ ምምስጋን፣ ብህዝብን መንግስትን ኤርትራ ዝሰላሰል ዘሎ ኩሉ መዳያዊ መደባት መኸተ ንምዕዋት ካብኦም ዝሕተት ንምምላእ ድሉዋት ምዃኖም ኣረጋጊጹ። ነቲ ዓመታዊ ሃገራዊ ምትእኽኻብ ንምድማቕ ኣብ ዝተወደበ ስፖርታዊ ውድድራት ድማ ኣብ ከተማ ሜልበርን ዝርከባ ጋንታታት ኩዕሶ እግሪ ማሕበረ ኮማት ኤርትራን ኢትዮጵያን ናይ ምሕዝነት ግጥማት ኣካይደን። ኤርትራውያን ተቐማጦ ከተማ ፐርዝ ምዕራብ ኣውስትራልያ ብወገኖም ዘካየድዎ ፌስቲቫል ብሃገራዊ ዜማታትን ባንዴራ ኤርትራን ዝተዓጀበን ንኤርትራዊ መንነት ዘንጸባርቕ ናይ መርከብ ዑደት ዝተሰነየ ነይሩ። ኣቦ ወንበር ማሕበረ ኮም ኤርትራውያን ነበርቲ ምዕራብ ኣውስትራልያ ኣቶ ተስፋይ መስፍን ኣብ ዝሃቦ ቃል፣ ኣብዚ ናይ ክተት ከም መድረኻዊ ግድነት እዋን እቲ ፌስቲቫል ረዚን ትርጉምን ኣገዳስነትን ከም ዘለዎ ብምጥቃስ፣ ኣብ መጻኢ ካብዚ ንላዕሊ ብዝደመቐ ንምክያዱ ንዘሎ ድሌትን ድልውነትን ኣረጋጊጹ። ኣብ ንኡሳን ዞባታት ዓዲ ቀይሕን ማይ ዓይንን ናይ ኣገልግሎት ግዜኦም ንዝወድኡ ንምትካእ ምርጫ ኣመሓደርቲ ከባቢ፣ ኣካየድቲ ስራሕን ኣናበርቲ ዓድን ተኻይዱ። ጎኒ ጎኒ እውን ምርጫ ኣከብቲ ግብሪ ሕርሻን እንስሳ ዘቤትን ከም እተኻየደ ወከልቲ ኤሬና ሓቢሮም። ኣብ ንኡስ ዞባ ዓዲ ቀይሕ ካብ 13 ክሳብ 20 ጥሪ ኣብ 21 ምምሕዳራት ከባቢ ኣብ ዝተኻየደ ምርጫ፣ ነበርቲ ብብቕዓት ክመርሑና ይኽእሉ እዮም ዝበልዎም ሸሞንተ ደቂ ኣንስትዮ ዝርከብዎም 42 ኣመሓደርትን ኣካየድቲ ስራሕን፣ ከምኡውን ኣብ 106 ዓድታት ኣብ ነፍሲ ወከፈን ሰለስተ ኣናበርትን ሰለስተ ኣከብቲ ግብሪ ሕርሻን እንስሳ ዘቤትን መሪጾም። ካብ 14 ክሳብ 18 ጥሪ ኣብ 14 ምምሕዳራት ከባቢ ንኡስ ዞባ ማይ ዓይኒ ኣብ ዝተኻየደ ተመሳሳሊ ምርጫ ድማ፣ 28 ኣመሓደርትን ኣካየድቲ ስራሕን ኣብ 62 ዓድታት ከኣ ኣብ ነፍሲ ወከፍ ዓዲ ሰለስተ ኣናበርትን ሰለስተ ኣከብቲ ግብሪ ሕርሻን እንስሳ ዘቤትን ከም እተመርጹ ክፍለጥ ተኻኢሉ ኣሎ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ፣ ኣመሓዳሪ ንኡስ ዞባ ማይ ዓይኒ ኣቶ ኣሕመድ ዑስማንን ኣብ ዘስምዖ ቃል፣ ከገልግሉ ንጸንሑ ኣመሓደርትን ኣካየድቲ ስራሕን ስለቲ ዘሰላሰልዎ ዕማም ድሕሪ ምምስጋን፣ ሓደስቲ ተመሪጾም ዘለዉ ንዝመረጽዎም ህዝቢ ብትግሃትን ተወፋይነትን ከገልግሉ ተላብዮም። ሓደስቲ ዝተመርጹ ኣመሓደርትን ኣካየድቲ ስራሕን ብወገኖም መደባት ህዝብን መንግስትን ንምትግባር መሪሕ ኮይኖም ከገልግሉ ዘለዎም ቅሩብነት ብምግላጽ፣ ምትሕብባር ህዝቢ ከይፍለዮም ተማሕጺኖም። ኣብ ንኡስ ዞባ ኣፍዓበት ውጽኢታዊ ንጥፈታት ምዕቃብ ማይን ሓመድን ከም እተሰላሰለ ምምሕዳር ናይቲ ንኡስ ዞባ ብ11 ጥሪ ኣብ ዘካየዶ ገምጋም ተገሊጹ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ኣብ ዘቕረቦ ጸብጻብ፣ ብሰፊሕ ተሳትፎ ኮም ምስራሕን ምጽጋንን ዛላታት፣ ከትርታት፣ ዓግማትን ራህያታትን ከምኡውን ምጽጋን ናይ ሓመድ ጽርግያታትን ካልእን ዘጠቓልል ልምዓታዊ መደባት ከም እተኻየደ፣ ብወፍሪ ተምሃሮ ንልምዓት ድማ ኣስታት 9,000 ፈልሳት ከም እተተኽለ ተሓቢሩ። ኣብ ምምሕዳራት ከባቢ ናሮ፣ ተብዓትን ቅላመትን ብተበግሶ ህዝቢ ትካላት ጥዕና ስለ ዝተሃንጸ፣ ነበርቲ ብሓፈሻ ነፍሰ ጾራትን ህጻናትን ድማ ብፍላይ ኣገልግሎት ክረኽቡ ከም ዝበቕዑ ዝገለጸ ኣቶ ኣሕመድ፣ ካብ 49 ዓድታት እተን 42 ኮም ዝሰረቱ መደባት ከባቢያዊ ጽሬት ከም ዘተግበረ ኣብሪሁ። ብዘይካዚ፣ ኣብ ኩለን ምምሕዳራት ከባቢ ኣብ ትምህርትን ጥዕናን ዘተኮረ ሰፊሕ ጎስጓሳት ከም እተኻየደን ዝምስገን ውጽኢት ከም እተረኽቦን ብምሕባር፣ ኣብ 2009 ብዝተገብረ ምድልዳል መሬት ዝምልከት መጽናዕቲ ከም እተኻየደ ተገሊጹ። ተሳተፍቲ ኣብ ዝሃብዎ ርእይቶ፣ ዋሕዲ ጽሩይ ዝስተ ማይ፣ ዘይምህላው ስሩዕ ኣገልግሎት መጓዓዝያ፣ ምድንጓይ ምዕዳል መሬትን ርእሰ ውጥንን ኣቓልቦ ክግበረሎም ተላብዮም። ኣብ መወዳእታ፣ ግብሪ መሬትን ጥሪትን ብእዋኑ ምእካብ፣ መስመር ቴሌፎን ዘይብሉ ከባቢታት ከም ዝኣትዎ ምግባር፣ ጸገም መጓዓዝያ ንምፍታሕ ምጽዓር፣ መደባት ምዕቃብ ሓመድን ማይን ምድንፋዕ፣ ከምኡውን ምሕያል ኣካዳሚያዊ ትምህርቲ ኣብዚ ዓመት እዚ ክትግበሩ ካብ ዝተወጠኑ መደባት ምዃኖም ተሓቢሩ። ኣብ ንኡስ ዞባ ዓዲ ዃላ ካብ ክልተ ሰሙን ክሳብ ሰለስተ ኣዋርሕ ዝወሰደ ሞያዊ ስልጠናታት ዝቐሰሙ 276 መንእሰያት ተመሪቖም። እቲ ብግብርን ክልሰ ሓሳብን ዝተሰነየ ስልጠናታት ኣካል ናይቲ ኩለመዳያዊ ዓቕሚ መንእሰያት ንምምዕባል ዝካየድ ዘሎ ዕማም ምዃኑ ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ጀማል ኑር ሓቢሩ። ሓላፊ ሃማመተኤ ዞባ ደቡብ ኣቶ ግርማይ ገብሩ ብወገኑ፣ እቲ መደብ ዕላምኡ ንኽወቅዕ ሰልጠንቲ ንዘርኣይዎ ተገዳስነት ድሕሪ ምምጓስ፣ እቲ ዕማም ንሃማመተኤ ጥራይ ስለ ዘይግደፍ ግዳ መላእ ሕብረተሰብን ኣካላት መንግስትን ተርኦም ከዕዝዙ ተላብዩ። ኣመሓዳሪ ንኡስ ዞባ ዓዲ ዃላ ኣቶ ዓንደመስቀል ኣድሓኖም ድማ፣ ሰልጠንቲ ብዝረኸብዎ ዕድል ህይወቶም ክቕይሩን ከባቢኦም ብእወታ ክጸልዉን ትጽቢት ከም ዝግበረሎም ኣዘኻኺሩ። ዝስዕብ ኣህጉራዊ ዜና እዩ። ባይቶ ጸጥታ ሕቡራት ሃገራት ኣብ ልዕሊ ሰሜን ኮርያ ሓድሽ እገዳ ከጽድቕ ብኣሜሪካ ንዝቐረበ እማመ፣ ቻይናን ሩስያን ብናይ ቀውፊ መሰለን ዓጊተንኦ። ኣሜሪካ እቲ እገዳ መልሰ ግብሪ ናይቲ ሰሜን ኮርያ ተካይዶ ዘላ ፈተነታት ሚሳይል ምዃኑ እያ ሓቢራ። ይኹን እምበር፣ ቻይናን ሩስያን እቲ ስጉምቲ ተወሳኺ መጽናዕትን ግዜን ዘድልዮ ምዃኑ ምጥቃስ ተቓውመአን ገሊጸን ኣለዋ። ኣቐዲሙ ኣብ ልዕሊ ሰሜን ኮርያ ዝጸደቐ እገዳ ኣብ ህዝቢ ናይታ ሃገር ማሕበረ ቁጠባዊ ጸገማት ፈጢሩ ከም ዘሎ ብምሕባር ድማ፣ ተወሳኺ እገዳ ነቲ ጸገማት ዘጋድድ ከም ዝኾነ ኣረዲኤን። ቻይናን ሩስያን ብናይ ቀውፊ መሰለን ንእገዳታት ኣሜሪካ ክቃወማ ናይ ፈለማ ከም ዘይኮነ ጸብጻባት ይጠቕሱ። ኣብ ልዕሊ ሃገራት ዝውሰድ ናይ እገዳ ስጉምታት ጠንቂ ቁጠባውን ፖለቲካውን ጸገማት ክኸውን ምጽንሑ ይጥቀስ። ሩስያ ትማሊ 20 ጥሪ ዕዉት ክትብል ዝገለጸቶ ፈተነ ክሩዝ ሚሳይል ከም ዘካየደት ሓቢራ። እቲ ካብ ሳብማሪን ዝተኻየደ ካሊብር ዝተሰምየ ኣጽዋር ካብ ከባቢ ባሕሪ ጃፓን ከም እተፈተነን ዕላምኡ ከም ዝወቕዐን ሚኒስትሪ ምክልኻል ሩስያ ኣፍሊጡ ኣሎ። እቲ ፈተነ ኣካል ናይቲ ሓይሊ ባሕሪ ሩስያ ዘካይዶ ዘሎ ልምምድ ከም ዝኾነ እቲ ሚኒስትሪ ወሲኹ ሓቢሩ። እዚ ከምዚ ኢሉ እንከሎ፣ እቲ ፈተነ ኣንጻር ሩስያ ዝቐንዐ ወተሃደራዊ መናውራታት ንዘካይዳ ዘለዋ ሃገራት ምዕራብ መልእኽቲ ዘመሓላልፍ ምዃኑ ተንተንቲ ይገልጹ። ምትፍናን ሩስያን ሃገራት ምዕራብን ልዕሊ ዝኾነ ካልእ እዋን ከሪሩ ከም ዘሎ ነቲ ምዕባለታት ብቐረባ ዝከታተሉ ወገናት ይጠቕሱ። ትማሊ 20 ጥሪ ኣብ ምዕራባዊ ሸነኽ ጋና ብዝተኸስተ ሓደጋ ነትጒ ብውሕዱ 17 ሰባት ከም ዝሞቱ ሰብ መዚ ሲቪላዊ ድሕነት ናይታ ሃገር ኣፍሊጦም። እቲ ሓደጋ ኣብ ዕደና ዘገልግል ተባራዓይ ጽዒና ትጓዓዝ ዝነበረት ናይ ጽዕነት መኪና ምስ ሞተር ብሽክለታ ድሕሪ ምግጫዋ ከም ዝሰዓበ ዝገለጹ እቶም ሰብ መዚ፣ ብሰንኩ 59 ካልኦት ከም ዝቖሰሉ ኣረዲኦም። ብዘይካዚ፣ በቲ ሓደጋ ኣብ ልዕሊ ኣባይትን ካልእ ትሕተ ቅርጽን ዕንወት ከም ዝወረደ ክፍለጥ ተኻኢሉ ኣሎ። ኣብ ጋና ሓደጋታት ነትጒ ከጋጥም ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ከም ሳዕቤኑ ሰብኣውን ንዋታውን ክሳራታት ከም ዝወርድ ይጠቕሱ። ሓይሊ ባሕሪ ቻይና ትማሊ 20 ጥሪ ናብ ልኡላዊ ማያዊ ግዝኣት ሃገሩ ከም እተጸግዐት ንዝገለጻ ዓባይ መርከብ ውግእ ኣሜሪካ ኣኳሊሙ ከም ዝመለሳ ኣፍሊጡ። እታ መርከብ ብዘይ ፍቓድ ሃገሩ ናብቲ ከባቢ ከም እተጸግዐት ዝገለጸ ሓይሊ ባሕሪ ቻይና፣ ኣሜሪካ ተኹታኺ ስጉምቲ ካብ ምውሳድ ክትቁጠብ ጸዊዑ። ኣብ ባሕሪ ደቡብ ቻይና ተደጋጋሚ ምንቅስቓሳት ከተካይድ ጸንሐት ኣሜሪካ፣ ብዛዕባ እዚ ሓድሽ ምዕባለታት ዝሃበቶ መግለጺ ዛጊት የለን። ዝዓበየ ክፋል ባሕሪ ደቡብ ቻይና ልኡላዊ ግዝኣታ ምዃኑ ትገልጽ ቻይና፣ ኣሜሪካ ነቲ ብጉዳይ እጀታ ኣብቲ ከባቢ ተፈጢሩ ዘሎ ዘይምቅዳው መሊሳ ተጋዶ ከም ዘላ ክትወቅዕ ጸኒሓ ኣላ። ሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ፣ ጽዑቕ ንግዳዊ ንጥፈታት ኣብ ዝካየደሉን ባሕርያዊ ጸጋታት ርቡሕ ዝኾነን ባሕሪ ደቡብ ቻይና ዘካይዶ ምንቅስቓሳት በብእዋኑ እናሓየለ ከም ዝመጸ ናይ ቀረባ ተዓዘብቲ ይጠቕሱ። ፈረንሳ ኣብ ምዕራብ ኣፍሪቃዊት ሃገር ማሊ ተካይዶ ዘላ ወተሃደራዊ ተልእኾ ንምዝዛም ከም ዘይትህወኽ ኣፍሊጣ። ፈረንሳ ነዚ ዝገለጸት ኣብ ማሊ ኣንጻር እቲ ወፍሪ ዝቐንዐ ተቓውሞታት እናዓበየ ኣብ ዝመጸሉ ዘሎ እዋን እዩ። ነቲ ኣንጻራ ዝቐንዐ ተቓውሞታት ተጽንዖ ከም ዘላ ዝገለጸት ፈረንሳ፣ ቁጽሪ ሰራዊት ናይ ምንካይ እምበር ጠቕሊላ ናይ ምውጻእ ህዉኽ ስጉምቲ ከም ዘይትወስድ ኣረዲኣ። ፈረንሳ ኣንጻር እቲ ወተሃደራዊ ወፍሪ ዝቐንዐ ተቓውሞታት ኣብ ዝሕይለሉ ዘሎ እዋን ከም ዘይትወጽእ ምግላጻ፣ ኪኖ ምቅላስ ግብረ ሽበራ ውልቃዊ ረብሓታት ከም ዘለዋ ዘነጽር ምዃኑ ተንተንቲ ይጠቕሱ። እታ ሃገር ኣብ ማሊ ኣንጻር ሽበራ ከም ዝቃለስ ዝገለጸቶ ኣስታት 5,000 ሰራዊት ኣዋፊራ ከም ዘላ፣ እንተኾነ ግና እቲ ወፍሪ ዛጊት ዝተጻወቶ እወታዊ ተራ ከም ዘየለ ምስ ኩነታት ምዕራብ ኣፍሪቃ ቅርበት ዘለዎም ወገናት ይሕብሩ። በዚ ዝተቖጥዐ መንግስቲ ማሊ ምስ ፈረንሳ ንዝኣተዎ ጸጥታዊ ውዕል ዳግመ ግምት ክገብረሉ ከም ዝኽእል ከጠንቅቕ ጸኒሑ ኣሎ። ነቲ ወተሃደራዊ ወፍሪ ዓመታዊ ልዕሊ 880 ሚልዮን ዩሮ ወጻኢ እትገብር ፈረንሳ፣ ዓሰርታት ካብ ኣባላት ሰራዊታ መጥቃዕቲ ከም ዝኸሰረት ይሕበር። ግዳማዊ ምትእትታው ነቲ ኣብ ምዕራብ ኣፍሪቃ ተኸሲቱ ዘሎ ጸጥታዊ ዘይምርግጋእ መሊሱ የጋዶ ከም ዘሎ እዩ ዝግለጽ። ኣብ መወዳእታ፣ ትማሊ 20 ጥሪ ኣብ ከተማ ሞንሮቪያ ላይቤርያ ኣብ ሃይማኖታዊ ምትእኽኻብ ብዝተፈጥረ ጽቕጥቅጥ ብውሕዱ 29 ሰባት ሞይቶም። በቲ ኣብ ሰሜናዊ ሸነኽ ናይታ ሃገር ዘጋጠመ ሓደጋ ህሱያት ዝርከቦም ሓያሎ ቆሲሎም ብምህላዎም ቁጽሪ ሙታት ክብ ክብል ከም ዝኽእል ሰብ መዚ ላይቤርያ ኣሚቶም። ዜና ንምዝዛም ኣርእስታት ከዘኻኽረኩም። ትማሊ ብዝተገብረ መርመራታት 45 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 106 ድማ ተፋንዮም። መበል 22 ዓመታዊ ፌስቲቫል ኤርትራውያን ተቐማጦ ኣውስትራልያ ብዝተፈላለየ መሰናዶታት ተኻይዱ። ኣብ ንኡስ ዞባ ዓዲ ዃላ 276 መንእሰያት ብሞያ ሰልጢኖም። ቻይናን ሩስያን ኣብ ልዕሊ ሰሜን ኮርያ ሓድሽ እገዳ ክጸድቕ ንዝቐረበ እማመ ብናይ ቀውፊ መሰለን ዓጊተንኦ። ሩስያ ዕዉት ክብል ዝገለጸቶ ፈተነ ክሩዝ ሚሳይል ከም ዘካየደት ሓቢራ። ኣብ ጋና ብዝተኸስተ ሓደጋ ነትጒ ብውሕዱ 17 ሰባት ከም ዝሞቱ ተገሊጹ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ መዓልቲ።